ንእስነት ይኹን ወይ ክሓልፍ ዘለዎ ናይ ህይወት ፈተና ብሓዊ ተፈቲና ዝሓለፈት ህይወት። እዚ ታሪኽ ናይ ዕድል ኮይኑ ምስ ሓንቲ ኣዲኣ ጥራይ ዘዕበየታ ምስ ኣቦኣ ክትዓቢ ዘይተዓደለት ጓል ኣንስተይቲ እዩ። ዊንታ ይበሃል። ነብሰይ ኣብ ዝፈለጥኩሉ ግዜ ምስ ሓንቲ ምስኪን ኣደ በይና ደቃ ተዕቢ እየ ዓብየ። ኣደይ ክትዕብየኒ ከላ ኩሉ ግዜ ኣብ ውሽጠይ ኣቦይ ከ ዝብል ሕቶ እኮ እንተነበረኒ፣ ኣደይ ጽቡቕ ጌራ ስለ ተዕብየና ዝነበረት ንኽሓታ ድፍረት ኣይነበረንን። ከም ኩሉ ሰብ ትምህርቲ ጀሚረ ነብሰይ ክፈልጥ ምስ ጀመርኩ ግን ኣቦይ ብህይወት ከም ዘየለን ኣደይ ናይ 6 ወርሒ ነብሰ ጾር ከላ ከም ዝሞተን እየ ክርዳእ ዝኸኣልኩ። ንዘይፈልጦ ኣቦይ ብውሽጠይ እናሰኣልኩ ምስታ ዝፈትዋ ኣደይ ህይወት ቀጸለ። እቲ ዝገርም ግን ናይ ኣቦይ ቤተሰብ ጓል ወድና ኣይኮነትን እናበሉ የሸግርዋን ካብኡ ሓሊፎምን ከም ዝኸሰስዋን ካብታ ካብ ኣደይ ተሓቢኤ ዘንበብክዋ ናይ ፍርዲ ቤት ወረቐት እየ ክርዳእ ክኢለ። ናይ ኣቦይን ኣደይን ፍቕሪ ብዙሕ ሰብ ይፈልጥ ስለ ዝነበረ ግን ብብዙሕ ምስክር ጓሉ ምዃነይ ቤት ፍርዲ ከም ዝወሰነ ዘረድእ ወረቐት እዩ ነይሩ። ካብዚ ንደሓር እንዳ ኣቦይ ነደይ ይቕሬታ ብምሕታት ወድና ሓድጊ ስለ ዘይብሉ ጓል ወድና ምሳና ትዕበ እናበሉ ክርብሽዋ ጀመሩ። ኣደይ ግን በዚ ፍቓደኛ ኣይነበረትን። ብዙሕ ዋጋ ብምኽፋል ዘዕበየታ ጓላ ኣሕሊፋ ክትህብ ኣይደለየትን። እንተኾነ ግን ኣደይ ምሕረት ስለ ዝገበረትሎም ተራኽበናን ሕልፍ ሕልፍ ኢለ እውን ኣብ ክረምቲ ክኸውን ከሎ ምስኣ ናብ እንዳ ኣቦይ በጺሕና ንመጽእ ነይርና። ኣደይ ጥራይ ደይኮነስ ኣነ እውን እንተኾነ እቲ ወረቐት ስለ ዘንበብክዎ ኣብ ልበይ ኣደይ እውን እንተኾነት ደይትፈልጦ ብዙሕ ጉድኣትን ንምንታይ ዘይደለዩኒ፣ ንምንታይ ኣይጓልናን እያ ኢሎሙኒ ድብል ሕቶታት ኩሉ ግዜ እዩ ድመላለሰኒ። ስለዚ ኣነ እውን ፈጺመ ምስ እንዳ ኣቦይ ቤተሰብ ክነብር ወላ ሓንቲ መደብን ዕላማን ኣይነበረንን። ኣደይ ወላ እኳ እንዳተጻወተት ምስ እንዳ ኣቦኺ ቤተሰብ ዶ ትኸዲ ኢላ እንተሓቲታትኒ ብፍጹም ከም ዘይፈትዎም እውን እየ ዝነግራ ዝነበርኩን። እቲ ናይ ክሲ ወረቐት ከም ዝፈልጦ ዘይትፈልጥ ኣደይ ንምንታይ ብምባል ንእሽተይ እውን ስለ ዝነበርኩ እናሰሓቐት ኣቕልል ኣቢላ ትሓተኒ ነበረት። ከምዚ እናበለ ህይወት ቀጸለ። ኣነ በጀካ ትምህርትን ኣደይን ካብ ኣደይ ዝተወልዱ ክልተ ኣሕዋተይን ካልእ ኣብ ዓለም ዝፍቶ ዘሎ ኣይመስለንን እዩ ዝነበረ። ኣደይ ክትዕብየኒ ከላ ዊንቲ ጓለይ ትምህርትኺ ጥራይ ግበሪ፣ ርሑቕ ከይከድኪ ካባይ ተማሃሪ እያ ትብለኒ ዝነበረት። ምኽንያቱ ኣደይ ብድሕረይ እውን ካልኣይ ሰብኣይ ተመሪዓ ክልተ ቆልዑት ብድሕረይ እኳ እንተወለደት ምስዚ ካልኣይ እውን ኣይተሰማምዑን፣ ብምፍልላይ እዩ ተዛዚሙ። ስለዚ ኸኣ እያ ካባይ ተማሃሪ ትብለኒ ዝነበረት። ኣነ እውን ሕማቕ ኣይነበርኩን፣ ትምህርቲ ንፍዕቲ እየ ነበርኩ። እንተኾነ ግን ኣደይ ናብራ ስለ ዝኸበዳ ዝሕግዝ እውን ስለ ዘይነበራ ናብ ስዑዲ ክትከይድ ተገደደት። ፕሮሰስ ጀሚራ ኣይደንጉየትን፣ ትኸደሉ መዓልቲ ኣኸለ። እቲ ዝገርም ነደይ ካብ ዘለኒ ፍቕሪ ዝተላዕለ እታ ዝኸደትላ ሰዓት እውን ክፋነዋ ኣይከኣልኩን፣ ኣብ ጎና ኣይነበርኩን። በይነይ ኮይነ ልክዕ ሰብ ከም ዝሞቶ ሰብ እየ ኣዝየ ዝሓዘንኩን ዝበኸኹን። ህይወት ድሕሪ ኣደይ ክሕሰብ ኣይከኣልን እዩ። ኣደይ ምንኣስ ሓዋ እኹል ስለ ዝነበራ ምስ ጓል ሓፍታን ምስ ሓዋን እያ ገዲፋትና ኸይዳ። እቲ ዝገርም ልክዕ ከምቲ ዝፈራሕናዮ ግዜ ከይወሰዱ እዮም ክቕየሩ ጀሚሮም። ኣደይ ወላ እኮ ብዘይ ኣቦ ተዕብየና ወላ ሓደ ከየጉደለት እያ የዕብያትና። ኣደይ ንዓና ጥራይ ደይኮነት እዛ ሕጂ ምሳና ዘላ ጓል ሓፍታ እውን እንተኾነት ጓል ምውቲ ሓፍታ ስለ ዝኾነት ምሳና እያ ዓብያ። ካባና ብዘይ ንእሳ ተዓብያ፣ ካባና ንላዕሊ እውን ጌራ እያ ኣዕብያታ። እዞም ምስኦም ብሓደራ ዝገደፈትና ሓዋን ጓል ሓፍታን ግን እቲ ዝለመድናዮ ህይወት ብሓንሳብ እዮም ከስእኑና ጀሚሮም። ኣደይ ክትወጽእ ከላ ጓል 14 ዓመት ተምሃሪት ሻምናይ ክፍሊ እየ ነይረ። ኣብ ገዛ ካብ ዝነበረኒ ጭንቀት ዝተላዕለ ግን ትምህርተይ በጋባብ ክመሃር ኣይከኣልኩን። ኩሉ ግዜ ኣብ ገዛ ባእሲ ኣሎ፣ ሕማቕ ቃላት፣ ጸርፊ፣ ማህረምቲ፣ ሓደ ሓደ ግዜ እንታይ በዲለኩም ኣደይ እኳ እንተትነብር እናበልኩ ከማርር ጀመርኩ። ንሶም እውን ብግልጺ ንሕና ኣዴኺ ኣይኮናን፣ ህይወት ከምቲ ምስ ኣዴኺ ዝነበርክዮ ክኸውን ኣይክእልን እዩ። ብዙሕ ደስ ዘየብል መልሲ ክሳብ ናይ ኣቦይን ናይ ኣደይን ሃይማኖት እንዳልዓሉ ኣብ ቅድመይ ክዛረቡ ጀመሩ። ኣደይ ስዑዲ ካብ ዝኣተወትላ ሰዓት ጀሚራ ወርሒ መጸት እያ ገንዘብ ትልእኽ። እዚ ገንዘብ ዘዕወሮም ሓዋን ጓል ሓፍታን እውን ኣነ በኹሪ ስለ ዝነበርኩ ነደይ ዝፍጠር ዘሎ ነገራት ከይነግራ ብምባል ክትድውል ከላ ኩሉ ግዜ ኣብ ጎነይ ኣለዉ። ከይትዛረብ ዝብል ፍርሃት ስለ ዝነበሮም ኣነ እውን ትምህርተይ ሓሚቐ ካብኦም ንምርሓቕ መሓዙት ምብዛሕን ካብኡ ሓሊፉ እውን እቲ ካባይ ተማሃሪ ዝብል ናይ ኣደይ ሓደራ ተረሲዑ ጽምዋይ ንምርሳዕ ምስ ሓደ ተመስገን ዝበሃል ወዲ ክላሰይ ኣብዚ ንኡስ ዕድመይ ንሱ ንፍቕሪ ስለ ዝሓተተኒ ሕራይ በልክዎ። ሓቂ ትሓይሽ ተረዲኡኒ ወይ ኣፍቂረዮ ዘይኮነስ እቲ ዝነበረኒ ኩነታት ኩሉ ኣነ ከም ዘይድለ ሰብ ከም ዘይፈትወንን ክሓስብ ገይሩኒ ስለ ዝነበረ ደገ ወፂአ ዝረኸብክዎ ፍቕሪ ቀልጢፉ እዩ ዘታልለኒ ዝነበረ። ሓቂ ትሓይሽ ምስ ተመስገን ካብ ሰሓቕ ጸወታ ምስ ኩሎም መሓዙትና ብዙሕ ፍቑራት ዘብለና ነገር ኣይነበረን። ናይ ንእስነት እውን ስለ ዝኾነ ተመስገን ካባይ ብዕድመ ስለ ዝዓቢ ግዜ ክነሕልፍ ክንዕልል እዩ ዝደሊ ነይሩ። ኣነ ግን በቃ ንፍቕሪ ደኣ እየ ሕራይ ኢለዮ እምበር ከምቲ ናቱ ኣይስምዐንን ዝነበረ። ናይ ገዛና ጭንቂ እናወሰኸ ኣነ እውን ካብ ገዛ እናረሓቕኩ መጻኹ። በቃ ገዛና ስለ ዝጸላእክዎ ምስ መሓዙተይ ምውዓለይ ኣበይ ውዒለ ትምህርቲ ከመይ ኣሎ ዝሓተኒ ሰብ ኣይነበረን። በቃ እቲ ዝቋየቑንን ዘጨንቑንን ኩሉ ንዓይ ስርዓት ንምትሓዝ ዘይኮነስ ከመይ ገይረ ኣነ ካብቲ ገዛ ወፂአ ናብ እንዳቦይ ቤተሰብ ይኸይድ እዩ ሓሳቦም። ኣብ ዝተዛረቡኒ ግዜ ኩሉ ኪድ እንዶ ናብቲ እንዳቦኺ እዩ ዘረብኦም። ኣነ እውን ሓንቲ መዓልቲ ናብ እንዳቦይ ቤተሰብ ክኸይድ ወሰንኩ። ከድኩ እውን ትምህርቲ ክረምቲ ኮይኑ ስለ ዝነበረ ኣይተሸገርኩን። ኣቦሓጎይ ብህይወት ስለ ዝነበረ ምስ ኣቦሓጎይን ምስ ሓወቦይን ክነብር ጀመርኩ። ሓወቦይ እውን በዓል ሓዳርን ኣቦ ቆልዑን እዩ ዝነበረ። ኣብዚ እውን ጽቡቕ ኣይኮነን ተቐቢሉኒ። ናይ ኣቦይን ኣደይን ሃይማኖት በበይኑ ስለ ዝኾነ ኣነ ምስ ኣደይ ስለ ዝዓበኹ ብፍጹም ምስ ዘይፈልጦ ሃይማኖትን ልምድን ከላልዩኒ ጀመሩ። ኣደይ እውን ኣብኡ ከም ዘለኹ ፈሊጣ ደወለትለይ። እንተኾነ ግን ኣቐዲሞም ክፉእ ነገር ስለ ዝነገርዋ እንታይ ትኾኒ ኣለኺ ብምባል እያ ክትቋየቐኒ ጀሚራ። ከምኡ ከም ዘይኮነ ዘሕልፎ ዘለኹ ኩሉን ነገርክዋ። ሓቂ ትሓይሽ ኣብ ገንዘብ ዘለዎም ኣረዳድኣ ስለ ትፈልጥ ንዓኣ እውን ወርሒ ከይኣኸለ ገንዘብ ወዲእና ስደዲ ንደቅኺ እንዳበሉ ስለ ዘሸግርዋ ነበሩ። ንዓይ ንኽትኣምነኒ ግዜ ኣይወሰደላን። ሕጂ ዘሎ ነገር እውን የዕለልና ዓቕሊ ክገብር ከም ዘለኒ መኺራ እውን ተፈላሊና። ንሳ እውን ስደት ኣብ ስዑዲ ከቢድ ከም ዝኾነ ስለ ዘዕለለትኒ ከይትጭነቐኒ ድሕሪ ሕጂ እቶም ክልተ ኣሕዋተይ ንኣሽቱ ስለ ዝነበሩ ወላ ዝግብኦም ነገር ኣይርከቡ ግን ትምህርቶም ክመሃሩ ስለ ዝነበሮም ካባይ እውን ንዕኦም ስለ ዝሕሹ ምኽንያቱ ኣነ ንዕኦም ዝኾነ ነገር ምስ ዝደሊ ናይ ኣደይ ገንዘብ ስለ ዝሓቶም ዝነበርኩ ብፍላይ ንሶም ዝኾነ ነገር ተገዚኦም ንዓና ኸኣ እባ ከም ዝግበሩልና ከም ዝጎዲሉ ኣሎ ምስ ዝብሎም ኣዝዮም ስለ ዝሓርቁ ዝነበሩ ጉዳዮም ምሳይ እዩ ነይሩ። በዚ ኸኣ እቶም ምንኣስ ኣሕዋተይ ትምህርቶም ክመሃሩ ስለ ዘለዎም ኣነ ከም ምንባሩ ክነብር ነደይ እውን ብጀካ ንሰላምታ ንኻልእ ከይረኽባ ወሰንኩ። ምስ እንዳቦይ ቤተሰብ እውን ዘለና ነገር መመሊሱ ካብ ዝገደደ ናብ ዝበኣሰ እንዳኸደ ኸደ። ኣነ ምስ ኣደይ ስለ ዝዓበኹ ናይ ኣደይ ሃይማኖት እውን ስለ ዝፈልጥ ንዕኦም ደስ ዝብሎም ኣይነበረን። ኣነ እኮ ተጢዕምኒ ወላ እውን ትምህርተይ ገዲፈ ምስኦም ኮፍ ክብል እየ ወሲነ ነይረ። እንተኾነ ግን ህይወት ኣብዚ እውን ኣይጠዓመትን። ኣሕዋተይ እውን ስለ ዝናፈቕኩ ናብ ዝነበርክዎ ተመለስኩ። ናብኡ ምስ ተመለስኩ ግን ወላ ሓደ ኣይተቐየረን። ብኸምዚ ዓይነት መልክዕ እውን 2 ዓመት ኮነ። ኣደይ 2 ዓመት እኮ እንተነበረ ኩንትራታ ወረቐት ተባላሽዋ ስለ ዝነበረ ኣብ ግዜኡ ኣይመጸትን። ህይወት መሊሱ እንዳኸበደ መጸ። ምስ ተመስገን እውን ስሕት ኢልና ንራኸብ ንዕልል ነርና። ሓቂ ትሓይሽ ተመስገን ጥዑም ሰብ እዩ፣ ከም ዕድሚኡ እውን ኣይኮነን። ትምህርትና ርሑቕ ኢሉ ስለ ዝነበረ ስድርኡ ዝሃብዎ ናይ ትራንስፖርት እንዳሃበ ንጓል ዘድልያ ነገር እውን ካብቲ ንሱ ዝህበኒ እየ ዝጥቀም ዝነበርኩ። ኣነ ግን ብዙሕ ፍቕሪ ወይ ዕላማ ዘለዎ ምስኡ ነዊሕ ክጸንሕ እየ ዝብል ሓሳብ ኣይነበረንን። ኣነ ኩሉ ግዜ ኣቦኺ ንሓወቦኺ እዩ ዝመስል ስለ ዝተባሃልኩ ከምኡ ዓይነት ሰብኣይ እየ ዝብል ነይረ። እቲ ዝገርም ነቦይ ብስእሊ እውን ኣይፈልጦን እየ። ምስ ተመስገን ዝነበረና ርሕቀት እንዳሰፍሐ ስለ ዝመጸ ሓደ ናቱ ዝበሃል ኣብ ካልእ ዝቕመጥ ዝነበረ ካብ ካልእ ቦታ ንገዛውትና ዝመጸ ወዲ ተላለና። በቃ እቲ ዝገርም ንናቱ ከፍቅሮ ግዜ ኣይወሰደለይን። ናቱ ውዑይ ምስ ማንም ወዲ ገጢሙ ዘይከኣል ጥዑም ዝበሃል ጠባይ እውን ኣይነበሮን። እቲ ዝገርም ገና ፍቕሪ ከይጀመርና እየ ተዓንቂፈ ከማን ናቱ ክብል ዝጀመርኩ። እሱ እውን ከም ዘፍቀርክዎ ስለ ዝፈለጠ ጥራይ ወይ እውን ንሱ እውን ኣፍቂረኒ። ሓደ ምሸት እንዳ መሓዛይ ኣምስየ እንዳተመለስኩ ዊንቲ ኢሉ ስመይ ብምጽዋዕ ጠጠው ኣበለኒ። ኣነ ኣብዚ ግዜ እዚ ገና ፍቕሪ ከይጀመርና ንዕኡ ብምፍቃረይ ናይ ገዛና ሽግር ጥራይ ዝሓስብ ዝነበርኩ ሰብ ብኡ ጥራይ ኮይኑ ሓሳበይ። ናቱ ናይ ሰውነቱ ኣቋም መልክዑ ኣዝዩ ቁመና ዘለዎ ወዲ እዩ ነይሩ። ብድሕሪ እዚ ሰላምታ ድሕሪ ምልውዋጥ ቁሩብ ምስ ኣዕለልና ዊንተይ ኣነ ብጣዕሚ እየ ዘፍቅረኪ ብምባል ናይ ፍቕሪ ሕቶ ኣቕረበለይ። ሓቂ ትሓይሽ ብዙሕ እኮ ከም ወዲ ብደጋዊ ዝስሕብ እንተሃለዎ ኣነ ግን ምስ ከም ናቱ ባህሪ ዘለዎ ወዲ ፍቕሪ ክሕዘኒ እዩ ኢለ ሓሲበ ኣይፈልጥን። እንተኾነ ግን እዚ ኩሉ ከም ዘየፍቀርክዎ ግን በቲ ሓደ ወገን ተመስገን ኣዝዩ እዩ ዘደንግጸኒ። ምኽንያቱ ወላ እኮ ንእሽተይ ኮይነ ፍቕሪ ንጀምር ኣነ እውን ፍቕሪ ኣይንበረኒ። ዓቢ ሓዉ ዝገብሮ ኩሉ እዩ ዝገብረለይ ነይሩ። ወላ ናይ ቤት ትምህርቲ ክፍሊት ከይተረፈ እዩ ዝኸፍለለይ። በዚ ኩሉ እውን ምስ ተመስገን 4 ዓመት ኢና ጌርና። ንናቱ እውን ናተይ ናይ ተመስገንን ይፈልጥ ስለ ዝነበረ ኣነ ደኣ እሞ ትፈልጥ እንዲኻ ምስ ተመስገን እኮ ፍቑራት ኢና በልክዎ። ናቱ ግን ሕፍር ከይበለ ይፈልጥ ግን ንዓይ ኢኺ ተፍቅርኒ። ስለዚ ንተመስገን እንተገዲፍክዮ ሓደ ሰብ ኢኺ ክትጎድኢ። ንዓይ ሕራይ እንተዘይኢልክኒ ግን ክልተ ሰባት ኣነን ንስኽን ብዝብል ጠባሪ ቃላት ኣብዚ ግዜ እዚ ብጣዕሚ እየ ሰንቢደ። ከመይ ገይሩ ንስኺ ግን ንዓይ ኢኺ ተፍቅረኒ ዝብለኒ እናበልኩ እውን ብውሽጠይ ክሓስብ ጀመርኩ። እዋእ መን ኢልካ በልክዎ። እሱ ዓይነይ እንዳረኣኺ ከም ዘይተፍቅርኒ ንገርኒ በለኒ። ኣነ እውን ኣብቲ ዘለዎ ገዲፈዮ ከድኩ። ብድሕሪኡ ነዊሕ ስቕ በለ። ኣነ እውን ኣይከኣልኩን። ንተመስገን ዝሓዝኩ ዘይብለይ ክንፈላለ ኣለና በልክዎ። ተመስገን ከም ሰብ ዘይህውኽ ነገራት ቀስ ኢሉ ዝርኢ ሰብ እዩ ነይሩ። እዚ ኩሉ 4 ዓመታት ክፉእ ነገር ዘይሓስብ ከም ኣፍቃሪቱ ጥራይ ዘይኮነስ ከም ንእሽተይ ሓፍቱ እዩ 4 ዓመት ምሳይ ብፍቕሪ ጸኒሑ። ኣዝዩ ሰንበደ። እንታይ ገይረኪ? በዲለኪ ድየ? እንዳበለ ኩሉ ግዜ ሓንሳብ ብሰብ ሓንሳብ ብመሓዙተይ ዝበደለኒ ዘይብሉ ይቕሬታ ክሓተኒ ጀመረ። ኣነ እውን ናቱ ጸገም ከም ዘይኮነን ናተይ ሽግር ምዃኑን ነገርክዎ። ብድሕሪ እዚ ግን ናቱ ግዜ ወሰደ፣ ስቕ በለ። እንታይ መልስኺ ክብል እውን ኣይሓተተንን። ኣነ እውን ብጣዕሚ የፍቅሮ ስለ ዝነበርኩ ምስ መሓዙተይ ተመኻኺርና ምስ ተመስገን ከም ዝተባኣስና ኣብ ቅድሚኡ ንሳተን ከም ዘዕልላ ጌርና ከም ዝፈልጥ ገበርናዮ። ድሕሪ ቁሩብ ግዜ እውን ናቱ ሓንቲ መዓልቲ ቆጸረኒ። ተራኸብና እውን ሰላም ተባሃሂልና እንዳዕለልና ኣብ መንጎ ዕላልና ምስ ተመስገን ከዓ ተፈላሊኹም በለኒ። ኣነ እውን ነገር ጓል ኮይንኒ ማለት በልክዎ። ንሱ እውን ፍሽኽ ኢሉ እንታይ ማለት ደኣ በለኒ። ኣነ እውን ንግዜኡ ኢና በልክዎ። ናቱ ኣዝዩ ደፋር ሰብ እዩ ነይሩ። ኣይኮንኩምን ንዓይ ስለ ተፍቅርኒ ምሳይ እውን ክትጅምሪ ስለ ዝደለኺ እምበር በለኒ። ኣይመለስኩሉን። ንሱ እውን ሓቒፉ ሰዓመኒ። ድፍረቱ መሊሱ ክፈትዎ እዩ ገይርኒ። ብኸምዚ እውን ፍቕሪ ጀመርና። ተመስገን እውን እዚ ሰሚዑ ኣዝዩ ከም ዝሓዘነ ብኣካል ረኺቡ ነገረኒ። ኣነ ግን ኣብቲ ግዜ እቲ ወላ ሓደ ሰብ ክሰምዕ ፍቓደኛ ኣይነበርኩን። ተመስገን ተስፋ ከይቆረጸ ብዙሕ ለመነኒ። ኣደይ እውን ድሕሪ 5 ዓመት ዓዲ ኣተወት። ኩሉ ነገር ከም ዝገደፈቶ ኣይጸንሓን። እታ ትምህርቲ ትፈቱ፣ ኣዲኣ ትፈቱ፣ ኣሕዋታ ትፈቱ ዊንታ ተቐይራ ጸኒሓታ። ኣነ ምስ ናቱ ናይ ፍቕሪ ህይወት ምስ ጀመርኩ ትምህርተይ ከይተረፈ እውን የቋሪጸዮ። በቃ ኩሉ ነገረይ ምስኡ እዩ። ምውዓለይ ምስኡ፣ ኩሉ ነገር ምስኡ እዩ። እቲ ዝገርም ሰብ ናይ ክልተ ጫፋት ምዃኑ ተመስገን ኣባይ ዘርእዮ ዝነበረ ሓልዮትን ናይ ናቱ ሓልዮትን ኣዝዩ ካብ ሰማይ ንምድሪ ይፍልል እዩ። ናቱ ብዙሕ ኣየኽብረንን፣ ግዜ ኣይህበንን፣ ክረኽበኒ ይደልን። እቲ ዝገርም ግን ናይ ተመስገን ለዋህነት ብብዙሕ ፈቲኑ፣ ብብዙሕ መኺሩ፣ ብብዙሕ ምስ ተሓለለ ንናቱ ብኣካል ቆጺሩ በጃኻ ከይትብድላ ንእሽተያ ኣነ ተሳዒረ እየ፣ ንስኻ ሰብኣይ ኢኻ፣ እንተኾነ ግን ንዓኣ ከይትብድላ ሓደራኻ ብምባል እዩ ንናቱ ሓደራ ዝሃቦ። ናቱ ግን እዚ ኩሉ ኣይኮነን ዶ ክርድኦ ወይ ናተይ ክብረት ክፈልጥሲ እቲ ተመስገን ዝበሎ ባዕሉ'ዩ እናሰሓቐ ኣዕሊሉኒ። ኣነ ንናቱ ብኸመይ ኣፍቂረ ኣይፈልጥን ነይረ። ምኽንያቱ ኩሉ ግዜ ኣበይ እሞ እዚ ምስ ናቱ ዘለኒ ፍቕሪ ምስ ተመስገን ተዝኸውን እየ ዝብል ነይረ። ናቱ በቃ ብዛዕባይ ዝሓስብ ሰብ ኣይነበረን። ኣደይ እውን ኣብ ናይ ዕረፍቲ ግዜኣ ብዙሕ ከይተሓጎሰት ሓዋ ኣመርዕያ ስዑዲ ኣብ 2 ወርሓ ተመለሰት። ኣነ እውን ሓዋ ብምምርዓዉ ኣዝየ ናጽነት ረኺበ። ጓል ሓፍታ እውን ኣይጸንሐትን። ደድሕሪኡ ቁሩብ ጸኒሓ እያ ሓዳራ ገይራ። ኣደይ ኣካይዳይ ደስ ኣይበላን፣ ግን ትገብሮ ወላ ሓንቲ ነገር ኣይነበራን። እቲ ትሰደልና ገንዘብ ብሰብ ከም ዝመጽእ ተሰማሚዕና እያ ተመሊሳ። ኣነ እውን ገንዘብ ዘይኮነስ ምስ ናቱ ዝህልወኒ ናጽነት ጥራይ እየ ዝሓስብ ነይረ። እቲ ዝገርም ግን ኣደይ ከም ዝፈርሐቶ እዩ ኮይኑ። ናቱ ስለ ናይ ኣደይ ገንዘብ ከይተረፈ እዩ ዝሓተኒ ነይሩ። ዝስደደኒ እዩ ዝመስሎ። በቃ ኣነ ግን ብፍቕሪ ዓዊረ ስለ ዝነበርኩ ናቱ ክፉእ ኣይረኣየንን እዩ ነይሩ። ኣብ ዝኣተዋ ኣቱ ደድሕሪኡ ምኻድ ኮይኑ ስርሐይ። ንሱ ግን ንምንታይ መጺኺ? ንምንታይ ከምዚ ጌርኪ እዩ ድብለኒ። እቲ ዝገርም ርእየዮ ዘይፈልጥ እቲ ዝኸፍአ ሰብ እንዳኾነ እዩ መጺኡ። ወልፊ ስለ ዘለዎ ኩሉ ግዜ ደይትገድፎ እብሎ ስለ ዝነበርኩን ኩሉ ግዜ ኢና ንበኣስ። ካርታ እውን ይጻወት እዩ። ብዙሕ ሰብ እዩ ዝመኽረኒ። እንታይ እዩ ወሪድኪ? እንታይ ኢኺ ኾንኪ? ዘይብለኒ ሰብ ኣይነበረን። ኣብ ንበኣሰሉ ግዜ ኩሉ ግዜ ባዕለይ ይቕሬታ ዝሓቶ። ናቱ ቁሩብ ከይጸናሕና እዩ ምስኡ ክሓድር ዝግድደኒ ነይሩ። ኣነ ግን ክንጸንሕ ከም ዘለና እየ ዝነግሮ ነይረ። እሱ እውን እሞ እንዳተፈታተና ክንፈላለ እንዳበለ ከፈራርሐኒ ጀመረ። በቃ ኣነ ንዕኡ ዘይኮንኩሉ ነገር የለን። ምስ ካልእ ጓል እንተርእየዮ ከማን እሞ ንስኺ ምሳይ ወላ ሓንቲ ክትገብሪ ፍቓደኛ ዘይኮንኪ ካባኺ ዝሰኣንክዎ ካብ ካልእ ጓል ክረኽቦ ትገብርኒ ኣለኺ እዩ ኢሉ ድምልሰለይ። ኣነ ኸኣ መጀመርያ ተቐየር፣ ካርታን ዘለካ ናይ መስተን ሽጋራን ወልፊ ግደፎ እዩ መልሰይ። ከምዚ እንዳበልና ሓደ ምሸት ኣብ መርዓ ናይ ሓንቲ ጓል ገዛውትና ኣምሲና እንዳተመለስና ሓደ ጎበዝ ናቱ ብምባል ጠጠው ኣበሎ። ንሱ እውን ኣቤት ብምባል ካባይ ርሕቕ ኢሉ ክሰምዖ ኸደ። ካብኡ ጽንሕ ኢሎም ክበኣሱ ጀመሩ። እቲ ማንም ወዲ ደይደፍሮ ናቱ ወዲቑ ክህረም ከሎ ረኣኹ። ጸልሚቱ ስለ ዝነበረ በትኽክል ወላ ኣይረአ ናቱ ከም ዝወደቐ ስለ ዝረኣኹ እንዳጎየኹ ናብኦም ተጸጋዕኩ። በጃኻ ግደፍ እንዳበልኩ እናበኸኹ ክልምኖ ጀመርኩ። ንሱ ግን ካራ ኣውጺኡ ከፈራርሐኒ ጀመረ። ኣነ ቅድሚ ሕጂ ናቱ ጓል ዓሚጹ ይፈልጥ እዩ ዝብሉ ሰባት እውን ከይተረፉ እዮም ዝመኽሩኒ ነይሮም። እንተኾነ ግን ኣነ ኣብ ዓሚቕ ፍቕሪ ስለ ዝነበርኩ ንዕኡ ምስ ሓተትክዎ ዝመለሰለይ ሕቶ ይእምን ኣየእምን ብዘየገድስ ንዕኡ ክኣምን እየ ወሲነ። በቃ ንሶም ካሕሳ ክቕበሉ ስለ ዝደለዩ እዮም ጓልካ ዓሚጽካ ኢሎሙኒ ስለ ዝበለኒ በዚ እየ ዝኣምኖ ነይረ። ብድሕሪ እዚ እቲ ወዲ ወይ ንዕኡ ብኻራ ወይ ንስኺ ምሳይ ክትሓድሪ ብምባል ኣፈራርሐኒ። ኣነ እውን በጃኻ ንዕኡ ግደፎ ንዓይ ድላይካ እናበልኩ እውን ክበኪ ጀመርኩ። በታ ምሸት እቲኣ እውን በጃ ፍቕሪ ኾንኩ። እቲ ብዝጠቅምን ዘይጠቅምን ከይትትንክፉኒ ዝብል ናቱ ወላ ሓደ ክብል ኣይተራእየን። ግን ደጋጊሙ ኣሕ ጥራይ እዩ ዝብል ነይሩ። በታ ምሸት እቲኣ ኣብ ቅድሚኡ ተደፊረ። ምስ ናቱ ዘሕለፍናዮ ግዜ ሓንቲ መዓልቲ ሰላም ኣይነበረን። ብድሕሪኡ ደጋጊሙ ሕነ ክፈዲ እየ ስለ ዝብለኒ ኣነ እውን ቃንዛይ ንውሽጢ ገይረ በጃኻ ከይቀትሉኻ እናበልኩ እየ ዝልምኖ ዝነበርኩ። ምኽንያቱ ናቱ ዘኽታም እዩ፣ ኣቦኡን ኣዲኡን ምዉታት እዮም። ንሱ እውን ምስ ዓባዩ እዩ ዝዓቢ። ስለዚ ብጣዕሚ እየ ድሓልየሉ ነይረ። ካብዚ ዝተላዕለ እውን ሕነ ክፈዲ ከም ዘይብሉ ኩሉ ግዜ እየ ዝልምኖ። ግን እዚ ኩሉ ዋጋ ከፊለሉ እውን ጠባዩ ኣይተቐየረን። ኣነ ክብረይ ብዓመጽ ስለ ዝተመንጠልኩ ስንባደ እውን ስለ ዝነበረኒ ቀልጢፈ ምስኡ ጾታዊ ርክብ ክፍጽም ኣይደፈርኩን። ንሱ ግን ሕጂ ደኣ እሞ እንታይ ጸገም ኣለዎ እዩ ዝብለኒ። እንታይ ይስምዓ ከይበለ። በዚ ብጣዕሚ ስለ ዝሰንበድኩ ምናልባት ዶ መስጣ ተመስገን ይኸውን ብምባል ንተመስገን ረኺበ ሕማቕ ኣለኹ። በጃኻ ፈትየ ኣይኮንኩን በዲለካ፣ ጽቡቕ ክኸውን መንገደይ ጻዕዳ ይጽናሕ ክበለኒ ብምባል ለመንክዎ። ንሱ እውን ከይነገርክዎ ዘጋጠመኒ ነገር ከም ዝሰምዐን ንሱ ከም ዘይተቐየመንን ክጥንቀቕ ከም ዘለንን ናቱ ዝበሃል ሰብ ከም ዘየድልየንን ኣማኸረኒ። ኣነ እውን ከመይ ኢልካ እዚ ኩሉ ትፈልጦ በልክዎ። ንሱ እውን ነጊረኪ እውን ኣይትኣምንንን ኢኺ፣ ስለዚ ባዕልኺ ብጽሕዮ ብምባል ተፈላለና። ወየ ናቱ ገዲድዎ፣ ክሳብ ክሃርመኒ እውን ጀሚሩ። መስተ ምስኡ ክሰቲ እውን ይሓተኒ ነይሩ። ኣነ እውን እዋይ ህይወተይ ተባላሽዩ እናበልኩ ህይወተይ ሓዘን ጥራይ ኮነ። ሓቂ ትሓይሽ ካልእ ሰብ እዩ ግደፊ ዝብለኒ እምበር መሓዙተይ ስለ ዝፈትወኪ እዩ ዝሃርመኪ ዝጸርፈኪ እየን ዝብላኒ ነይረን። ደሓር ግን ኣነ እውን ክውስን ደለኹ። በቃ ንፈላለ በልክዎ። ደስ እንዳበለኒ ግን ኣይነበረን። በዚ ን3 ወርሒ ተፈላለና። ኣነ ኩሉ ግዜ ይቕሬታ ክሓተኒ እየ ዝጽበዮ ነይረ። ምኽንያቱ ተፈላሊና እውን ኣይከኣልኩን። ድሕሪ 3 ወርሒ ግን ዊንተይ ኣነ ሎሚ ተቐይረ እየ፣ ተተሓሒዝና ንጥፋእ ብምባል ካብ ዘለዎ ቦታ እውን ክወጽእ ግዴታ ምዃኑን ንዓይ እውን ሒዙኒ ክኸይድ ከም ዝደለን ሓበረኒ። ኣነ እውን ንዘለኣለም ከይከስሮ ብምፍራሕ ነዛ ክንዲ ኣቦን ክንዲ ኣደን ኮይና ዘዕበየትኒ ኣደይ ከይዘከርኩ በቃ ሕራይ ትቕየር እንተኾንካ ኣነ ምሳኻ እየ ክነብር ዝደሊ ብምባል ሒዙኒ ክጠፍእ ተሰማማዕና። ካብ ንነብረሉ ቦታ ርሕቕ ናብ ዝበለ ቦታ ክንከይድ ኣብኡ ትካል ዘለዎ ዓርከይ ከም ዘለዎን ዝእምን ዘረባ ነገረኒ። ኣነ እውን ምስኡ ምንባር እምበር ናተይ ይኹን ናይ ኣደይ ክብረት ኣይተራእየንን። በጃኻ ከይተሕፍረኒ ነዚ ሰብ ክልተ ግዜ ነዛርቦ ብምባል እውን ተማሕጸንክዎ። ናብቲ ዝበለኒ ቦታ እውን በጻሕና። ብዙሕ ዝተቐየሩ ዝመስሉ ባህርያት እውን ኣርኣየኒ። ኣነ ናቱ ኣቦኡን ኣዲኡን ምዉታት ስለ ዝኾኑ ብኹሉ እየ ክሕልዎ ዝፍትን ነይረ። ንሱ ግን ቁሩብ ጸኒሑ ናብ ናይ ቀደም ህይወቱ ካብኡ ንላዕሊ ብዝኸፍአ እዩ ተመሊሱ። ኣነ ሕጂ ናብ ዘብሎ የብለይን። ገዛይ፣ ህይወተይ፣ ናብራይ ናቱ እዩ። በቃ ብድሕሪ እዚ ተመሊሰ ዝምስርቶ ናብራ ዘሎ ኮይኑ ኣይተሰምዐንን። ኣብ ንኡስ ዕድመይ ኩሉ ነገር ጸልሚትኒ። ብድሕሪ እዚ እንታይ ክመጽእ እዩ ክብል ጀሚረ። በቃ እንተኾይኑ ምስኡ፣ ተዘይኮይኑ ግን ሞት እየ ድብል ነይረ። በዚ ኣተሓሳስባ ከለኹ ግን ናቱ መስተ፣ ሽጋራ፣ ካርታ፣ ኩሉ ዓይነት ክፉእ ወልፍታት እዩ ደለዎ። ኣነ እቱ ምስ በልና ኣብ ገዛ ኮይነ ዝሽቅጦ ፈሓም ኣምጺእለይ ስለ ዝነበረ ብእአን ኢና ናብራና ንመርሕ። እሱ ዝሰርሖ ናብ ገዛ ኣይኣቱን እዩ። ኣይከኣልኩን። ኣደይ እውን እዚ ነገር ሰሚዓ ስለ ዝነበረት ኣሕዋተይ እውን ገዲፈዮም ስለ ዝወጻእኩ ኣዝያ እውን ከም እተሰምዓ ስለ ዝሰማዕኩን ፈጺመ ንገዛ ክምለስ ኣይደፈርኩን። ተስፋ ዘበለ ኩሉ ጸልመተ። ሓደ መዓልቲ እውን ነብሰይ ጠርጢረ ሆስፒታል ምስ ከድኩ ነብሰ ጾር ምዃነይ ነገሩኒ። ኣደ የለ፣ ኣቦ የለ፣ ኣሕዋት የለዉ፣ ዘመድ የለ፣ ኣብ ዘይፈልጦ ዓዲ። እዚ ንዓይ መርድእ እዩ ነይሩ። ምኽንያቱ ካብ ናቱ ተስፋ የለን። ንዕኡ እውን ነገርክዎ። ንሱ ግን ኣነ ብስግረ ዶብ መንገዲ ቅድሚኡ ናብ ስደት ክወጽእ ንሱ ኸኣ ከርክበኒ ምዃኑ ነገረኒ። ኣነ እውን በቃ ክኸደሉ ከም ዝደለየን ንዓይ ኣጥፊኡ እውን ንሱ ከም ድላዩ ክነብር ከም ዝደለየን ኣዝዩ ተረድአኒ። ሕልፍ ኢለ ኩሉ ስሊኡ ክብል ዘሕለፍክዎ ዋጋ ተራእየኒ። ህይወተይ፣ ክብረተይ፣ ኩሉ ነገር ዝኾንኩሉ ሰብ ከምዚ ዓይነት ንምንታይ ፈድየኒ ድብል ሓሳብ ስቕ ኢሉ እዩ ድመላለሰኒ። ካብ ብንእሽተይ እውን ሰባት ኣይፈትውንን እዮም፣ ንምንታይ እዚ ዘጋጥመኒ ብዝብል ህይወት ናብዚ ህይወት ስለ ዝኣተኹ መውጽኢ ዘለዎ ኮይኑ ተሰምዐንን። በቃ ናይ መጨረሻ ኢለ ዝመረጽክዎ ህይወት ዝተባላሸወ ኮይኑ ተሰሚዕኒ። ብድሕሪ እዚ ህይወት የለን ኢለ ደምደምኩ። በቃ እታ በብንእሽተይ ክትጽልምት ዝረኣኽዋ ብርሃነይ ኣዝያ ናብ ግብ ዝበለ ጸልማት ክትልወጥ ተፈለጠኒ። በቃ ኣቦ ዘይብሉ ቆልዓ ከዕቢ ማለት ድዩ? ሕጂ ኸኣ እቲ ኣደይ ትብለኒ ዝነበረት ኩሉ ኣባይ ክድገም ማለት ድዩ? ኣደይ ከምዚ ዶ ተኻሒዳ ትኸውን? ከምዚ ናተይ ዶ የሕሊፋ ትኸውን? እናበልኩ ብዙሕ ክፉእ ሓሳባት ናብ ኣእምሮይ ክመላለሱ ጀመሩ። ናብ ኣደይ ከዋርዳ ኢለ ኣይምለስን እየ። ኣብ መንጎ እዚ ኩሉ ኣደይ ብዝረኸበቶ ሰብ ተለምነኒ ስለ ዝነበረት፣ በቃ ሕጂ ግን ጥንሲ ኣጋጢሙ ክምለስ ኣይክእልን እየ። እዚ ኩሉ ንዓይ ብጻዕሪ ኣዕብያስ ሕጂ ኸኣ ናተይ ውላድ ክትዕቢ ኣብ ምንቲ ምንታይ እንዳበልኩ በቃ ክፉእ ሓሳብ ጥራይ እዩ ድመጸኒ። ህይወተይ ኣብዚ ክትዛዝም ኣለዋ ድብል ሓሳብ እውን መጸኒ። ብድሕሪኡ ንሰብ ክቐትል ድኽእል መርዚ በላዕኩ። ግን ህይወተይ ናይ መጨረሻ ክትከውን ስለ ዘይተፈቐደላ ብናይ ጎረባብቲ ሓገዝ ሕክምና ስለ ዝረኸብኩ ክድሕን ከኣልኩ። እንተኾነ ግን እቲ ኣብ ከብደይ ዝነበረ ድቂ ክተርፍ ኣይከኣለን። ሓቂ ትሓይሽ ንኽወልዶ ዝህንጢ ኩነታት ኣይኮነን ነይሩኒ። ወላ እኳ ምስኡ ክነብር እየ ክልወጥ እዩ ዝብል ሓሳብ እንተነበረኒ፣ ናይ መጨረሻ ጥልመቱ ግን ክጻወሮ ዝኽእል ጥልመት ኣይነበረን። በቃ ካብ ናቱ ምፍልላይ ጥራይ እየ ዝደሊ ነይረ። ልበይ ብጣዕሚ እዩ ሰንቢዱ። በቃ ብስግረ ዶብ ገይሩስ ከጥፍአኒ ማለት ድዩ ዝብል ሓሳብ ጥራይ ድመላለሰኒ ነይሩ። ድሕሪዚ ንገዛይ ክምለስ ኣይደለኹን። ብዘለኽዎ ናብ ስደት ኣምራሕኩ። ምኽንያቱ ዝረኣየኒ ኩሉ ብዛዕባይ ዝፈልጥ፣ ብዛዕባይ ዝዛረብ ኮይኑ እዩ ዝስምዐኒ ነይሩ። ኣነ ስደት ክወጽእ እኮ ሓሲበ ኣይፍለጥ፣ ግናኸ ብዘጋጠመኒ ተጽዕኖ ኩሉ ሰብ ዝሓምየኒ ዘሎ ስለ ዝመስለኒ ዝነበረ በቃ ከምኡ ወሰንኩ። ንስደት ኣምራሕኩ። ዕድል ገይረ ንሱዳን ብሰላም ኣተኹ። ካብ ሱዳን እውን ምስ ኣደይ እውን ጽቡቕ ተሰማማዕና። ይቕሬታ እውን ሓተትክዋ። ካብ ሱዳን ንካምፓላ ድሕሪ ነዊሕ ግዜ ግን ናብ መሓዙተይ ይድውል ስለ ዝነበርኩ ናቱ ደኣ ጠፊኡ እምበር ደሃይ እኮ የብሉን ክብላኒ ጀመራ። ናቱ ኣብቲ ገዛውትና ምስ እንዳ ዓባዩ እዩ ድዓቢ ነይሩ። ሓቂ ትሓይሽ ብዙሕ ኣይሰንበድኩን። ምኽንያቱ እቲ ኩሉ ግዜ ዝስንብደሉ ዝነበረ ልበይ ከምቲ ሙሉእ ሓይሉ ገይሩ ዘስዓቦ ብሙሉእ ሓይሉ እዩ ተስፋ ቆሪጹ። እቲ ድሕሪ ነዊሕ ዓመት ሕንቅል ሕንቅሊተይ ኮይነኒ ዝነበረ ግን እቲ ዝዓመጸኒ ወዲ ናቱ ዓርኩ ምዃኑ እየ ክሰምዕ ክኢለ። እቲ ብዕላል ጥራይ ዝፈልጦ ዝነበርኩ ንዓርኩ እምበር ብካርታ ኣትሒዝዋ፣ ንሰበይቱ እምበር ብካርታ ኣትሒዝዋ ዝብል ዕጫ ኣባይ በጺሑ ከም ዝነበረ ደቂ እቲ ከባቢና ከዕልሉ ሰሚዐ። ብጣዕሚ እየ ሰንቢደ። በቃ ንዓይ ኣወፊኒ እዩ ነይሩ። ካርታ ተጻዊቶም እምበር ጽልኢ ከም ዘይነበሮምን ብድሕሪኡ እውን እራኸቡ ከም ዝነበሩን ንዓይ ጥራይ ከም ተሓብአንን ብዙሕ ሰብ እዚ ናተይ ታሪክ ከም ዝፈልጥን ሰማዕኩ። ካብዚ ዝተላዕለ እውን ተመስገን ተጠንቀቂ ድሓን ባዕልኺ ክትበጽሕዮ ኢኺ ድበለኒ። ንናቱ ካብቲ ዘሰንበደኒ ኣዝየ ከም ዝስንብድ ገበረኒ። ኣነ ብናቱ እኳ እንተሰንበድኩ ግን ኩሉ ሰብ ከምኡ እዩ ድብል ኣተሓሳስባ ኣይነበረንን። እዚ ነገር እዚ ምስ ኣጋጠመ ግን ብጣዕሚ እየ ሰንቢደ። በቃ ኩሉ ወዲ ከምኡ እዩ ማለት ድዩ ዝብል ኣተሓሳስባ እዩ ነይሩኒ። እንተኾነ ግን ኩሉ ወዲ ከምኡ ኣይኮነን። ንእስነተይን ዝነበረኒ ናይ ቤተሰብ ተጽዕኖን እዩ ናብዚ ኩሉ መሪሕኒ። እቲ ብስምዒትን ንእስነትን ዝተጀመረ ሕጂ ዋጋ ክኽፍለኒ ሪኦ ኣለኹ። ጥዑይ ወዲ እኳ መጺኡ ኣብ ህይወተይ ክኣምኖ ብጣዕሚ እየ ዝሽገር። ኣደይ እውን ጠቕሊላ ዓዳ ስለ ዝኣተወት ምናልባት ዶ ትሰምዖ ትኸውን፣ ምናልባት ዶ ብኣይ ትሓፍር ትኸውን ኢለ እየ ዝሓስብ። ሕጂ ዕሩይ ህይወተይ ድመርሕ ደለኹ። እንተኾነ ግን ኣደይ ትሰምዕ ዶ ትኸውን ድብል ሓሳብ ኩሉ ግዜ እዩ ድመላለሰኒ።